ክንደይ ሽኮር እግሪ። ዋው። ብፍላይ ድማ ንኤርትራውያን ኣሕዋተይ። ልዕሊ 350። ልዕሊ 350 ኤርትራውያን። እና ደውሎም ብገንዘብ ብሓገዝ። ኦ ማይ ጋድ። ዮ ወሳብ ሰላም ሰላም፣ ዳሕና ድኹም ኣሚፀ ኒኹም ቅዱስ እዮ ተመሊሰ መፀ ኒኹ። ናርማንቲ ሒዘልኩም መፀኹ ቪዲዮታት ንዓኹም መስሓ መዝናነይና ደስ ዝባሃሉ ቪዲዮታት ሒዘልኩም መፀ ኒኹ። ሓደሽ ቤተሰብ ሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪዲዮ እዚ ዝመችኩም ላይክ ላገርኩም ጀምርዎ። ንኽድ እስኪ ናብ ቪዲዮ ነው። ኣሕዋት መጀመሪት ቪዲዮና ትኾን እስኪ ብዛ ኣብዚ ዘሎ ሓውና እስኪ ንጀምር። ኣንታ እዛ ዶፋር እንታይ ዳ ኢላትኒ? ልብኻ ከይሰብረካስ ንፈላለ። እዋ፣ ልበይ ደኣ ሕምሽሽ በል። እንኳዕ እግረይ ኣይሰበርክን እምበር፣ ብምንታይ ገይረ ክኸይድ እግረይ ተትሰብርኒ? ሰብ ደኣ ብዛምቡኡ ከማን ይሓስብ ኣሎ። ምስኪና፣ ልብኻ ከይሰብረካስ ንፈላለ። ሰይርክዮ እኮ ካብ ዝብላዕ እንታይ የድልዮ? አ? እዋ። እስኪ ሻላለለ ብዚ እስኪ ዋ፣ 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 ዋ ይበሃለለ እስኪ። ያ። ክንደይ ሽኮር እግሪ። ኣረረ። ሬዋ፣ እዛ ሰብ እዚኣ ዓርኪ ሰገን እያ መስለኒ፣ እንተ ደይ ተሳሒተ እዛ ጓል ማለት እዩ። ሸላ። ያ፣ እዚኣ፣ እዚኣ፣ እዚኣ። ሽኮር ሕጂ በለ። ሕጂ በለ፣ ያ፣ ዋው፣ ዋው፣ ሸላ። እሺ። ሓንቲ ሽኮር ኢና ቆልዓ ማለት። ቢምባ ካደ ንግበር። ጸወታ፣ ጸወታ። ደፋሪ ብጣዕሚ። እዋ። ንዕባል ፌርዝ፣ ፌርዝ ንዕባል ፌርዝ። ንዕ ፌርዝ። ዋው፣ ሸላ ብቻ እስከ ቀኒዕዎ እኒኦ። ሲንግል ሓደ ስኢኑ ብዚ። ሸላ ብዚ ብዚ ሓሪፍ የጫውተን ኣሎ። እሺ፣ ኣመል። እዩ። ፕሮፖዝ ይቀርላል። ልበይ ውሰድዮ ገዛ ስርሕሉ፣ ስነይ ለውሰድዮ ደሪብኪ ስሓቕሉ፣ ዓይነይ ብቻ ግደፍለይ ንዓኺ ክርእየሉ። ይብለኪ ኣሎ ተንበርኪኹ፣ ይጥየቐኪ ኣሎ ንፋሩ። What? ኣነ እውን ከማኻ ኣላሽ ፍቕሪ እየ ነይረ። I love you። ሬታ ኣፍቃሪት ኣለኺ። ሕሸኒ ሻቑር መን ወሲድዋ? ከለሚ ነውራም በዓለገ ኣታ በቃ ክልፍ ተብላ። እዚኣ ትመስል ቆልዓ ሓዲግዋ ኮይዱ፣ ሕዚ ለስክላ ካሊእ ኮይዱ፣ ኣመል እዩ ኮይንዎ መስለኒ። ልበይ ከም ቡና ገንፊሉ፣ ንዓኺ ክእልሽ ከውሊሉ ከውሊሉ፣ የፍቅረኪ የብለኪ ኣሎ ሕዚ ተንበርኪኹ። ኣነ እውን የፍቅረካ እየ። ይቕሬታ፣ ኣፍቃሪት ኣለትኒ። ፍቕርኺ ከም ኣድጊ ኣንከባሊሉ። ኣይ፣ መበል ሰለስተ ሻዕ። ይኣኽለካ። ኣመል ይኾነን፣ ኣመል። ኣየኹን ኣመል እዩ ይብሎ። እሺ። እስኻ ዝኹሉ ኣዋልድ ሒዝኻ፣ እሺ። ኣታ ፈሊጥኩም ዶ ኣለኹም? ሎማዓንቲ ሪኢኹም ኣለኹም፣ በርዘይ ናይ ጓለይ እዩ። ሶ፣ ነዚኣ ጅብዕቲ ጓለይ ደምፀአት ማለት እዩ ሜላት። Thank you so much። ንዓ ምስጋና ይግባእ እዩ። ሕጂ ትዕቢት ከይሓዘካ ማለት ናይ ዝሓለፈ ሓሊፉ እንድዩ። ዘጋጠመ ኣጋጢሙ እንታይ ኣሎ መንጎ ካብ ዘየገድስ፣ ኣቢ ላይክ እቲ ዝግባእ ነገር ክትገብሮ ትኽእል ኣለካ። ሶ፣ እንድሕር ብቓላት ክትገልጾ ዘይትኽእል ተኾይንካ፣ ላይክ ፍላወር ብዙሕ ቃላት ዝሓዘለ እዩ ገለ ይድበሃል። ሶ፣ ንኸይድ ኢና፣ ክንብኣ ኢና፣ ተረዲእካ ኣለኻ። ንርኢ ኢና ናታ ሪኣክሽን ድማ ብኡ ገይራ ከይጭፍጭፈና እምበሪ። ሶ፣ ሌትስ ጎ፣ በፂሐ ኣለኹ ሕጂ። ታዳዳም። ኣታሊኖ። ወይኔ ፒንጉዊን። የሉ። ተኾይና። ኣረረ። እንኳዕ ኣብፀሐኪ። እንክባ ተቐበልኒ። እንካ ራይ። ደስ ይበላይ። ተኾይና። ዋ። Thank you so much. ኣንታ ቆሪርካ። ሶ፣ እዚኣ እያ ነይራ። ተኻዊና ኣላ። እቶም ብሓንሳብ ትነብሩ ጽቡቕ፣ እቶም በበይና ክትነብር ድማ ፈትና፣ just try it። ኣሕ፣ ኣሕ፣ ልስ እንግሊዝ ነገር እዚ ብቻ እስኪ። እንኳዕ ደስ ኣለካ፣ ንበሎ እስኪ። እዚኣ፣ እዚአን፣ ከመይ ዝበለት እዚኣ ፈኳስ? ሕጂ ከመይ ዝበለት ፈኳስ ትግርኛ ይመስላ? ተረዲዋ ፈኳስ ኣላ። ሰምዒ፣ ኣንቲ ፈኳስ ስጋ በልዕ። ተረዲእኩም ምሽ? ስጋ፣ ጥረ ስጋ በልዕ። ንእሽታይ፣ ንእሽታይ። ጥረ ስጋ ትበልዓለሽ እንዴ? ናይ። በቃ፣ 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 ፍሉጥ በቃ፣ እንዲ። በቃ፣ በቃ። አንቺ ፍሉጥ ኤሪትሪያ ንሲ። ዘርኢ አለ ማለት ነው። ወደ ኤርትራ ዘርኢ አለ። በቃ፣ በቃ። አንቺ ጓደኛ፣ የአንቺ ቦይፍሬንድ ኤርትራዊ ነው ወይስ ኢትዮጵያዊ? ቦይፍሬንድ የለኝም። ሲንግል ነው? ያ። ማርያምን። ይሄንም ሲንግል እኮ ነው። ባጀት። ኧረ ፍትሒ ሬዎ። ይፈልጥ ኣንታ ፍትሒ ዓርቢ። እዚኣ እሞ ጣይታ ግዛእ ኢላትኒ፣ ባይ ሒዘላ ማጠጥ ዝሓፈት ነው። ትግርኛ ይገባሻል ወይ? አይ፣ እሱ የሚያወራ አይገባኝም። አንተ የምታወራ ይገባኛል። በቃ፣ አሁን ፈላሊያትና አንድ እኮ ነው። የት ነው የሚኖረው እሱ? አቤት ተቀመጥ። ሆላንድ ይኖራል። የኤርትራ ልጅ ነው። መዐኒ ዓዲ ኋላ ሁሉ ያው ነው፣ አንድ ነው። ሁሉ ያው ነው። ያው ነው። ከዛ ከዛ ነው። ደርሶ መርሶ፣ ደርሶ መርሶ ወደ ትመላለሳለህ። 24 ኤን መጋነኛ። በቃ መጋነኛ ሳስከበላ 22 ኤን መጋነኛ በቃ። በቃ፣ ሆሚ። ኧረ፣ ዴቭ፣ ሓሪፍ ኢለ ስሕቐና ኣሎ። ቻይና። ኣነስ በቃ ሰብ ንበይነይ ብቻ ለስሕቐኒ። ማርያም፣ ክሪኦ ተለኻ በቃ እሱ እዩ ዝስሕቕ መፀኒ። ዋ። ዋው፣ ዋው፣ ቻይና፣ አ? ቻይና ክሳብ እንደዚ ሓሪፍ እዩ። ባባ፣ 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 ነብልዮ፣ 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 ነብልዮ። ዋ፣ ዋ፣ ነብልዮ እዚስ። ንዕባቐ ኢልና እቲ ክሳይና ግበርና። ኧረ ፊልተር። ነብልዮ፣ ዋ። እንታይ እታ እዚ? እንታይ ሓይሽ ከማን? ና፣ ኣነ ርእሰይ ሓሚመ። 36 በልና። ዋ፣ ትደፍኣ? 36፣ 36 ማለት 36፣ አ? ደቡላ 36። ናባ 36። ኮፍ በል፣ ምሳኻ ትዕልል። እንተ ደኣ፣ ዋ፣ ንዓኺ እንድየ ደልዮም ኪስ እንዳበልና ኣብዚ ናበይ ክትኸድ 36 በልና ኣርእየና። ንምንታይ ኪስ ጌጋ? ዋ፣ ናይ ቤብ ንዕንደ 36። ቤብ። ቤብ ኣይትበል በጃኻ። ዋ፣ እንታይ ደኣ ክብለኒ? በጃኻ ሰገን። ሰገን በላ። ሰገን። ቤብኻ፣ አ? ማለት? ዋ። ኣታ ሓበሻ ስቃል ፍቕሪ ሓዳር ግዜ ዝኾነ ማለት ሓሪፍ ትገብሮ ምናምን ትምኩር ተለኻስ፣ ሕዚ ቤብ ክለክ ምናምን ይብላ ኣለስ፣ ኖ፣ ኖ፣ ሰገን ብስመይ ኢኻ ትጽውዐኒ። ሓበሻ። ቤብ። ሓፈርኩ። እንተኾነ ኢልካ ትሓፍሪ። ዋ። ንዓይ፣ ኣብዚ ከዓ ንዓለኩም ቀይሕ ዕምባባ። ወይ ኣነ፣ ኣታ በጃኻ፣ ወይ ኣታ ተዓነ ሰበይቲ፣ ወይ ኣታ በጃኻ። ኧረ። ቀይሕ ዕምባባ እዩ። ናይ ፍቕሪ ቀይሕ ዕምባባ ሂዋ። ሸላ ምርጥ ሰብ። ኢደይ ረስረስ እንዳበለ ክቐብላ ሻሂ ጸባ ብጻዕዳው ስና ከማዕድዋ ኣይ ከንፈራ ከራርባ። ከራርባ ጸላም ልቢ መን ይማርኽ መን ይርበጽ ንቆላሕታ ክንባቀከል ክንጠማመት ናራሳ ከምዛ ዋልታ። ኣታ ወዲ። ያ ጀማዓት ክደራ ፈቕይር ኣለኹ። ኮይንኻ? 2025 me singing song. That's it. That's it. ጽበ ኢና ካባኻ። That's it. ካባኻ ሓሪፍ ኢና ንጽበ። ካባኻ ኩሉ ግዜ ሓሪፍ ኢና ንጽበ። ናይ ጸዓዱ ዜና። ሰላም፣ ሰላም፣ ክቡራት ተኸታተልትና። ትማሊ ብዘጋጥመና ናይ ኢንተርኔት ሕጽረት ዜናና ኣብ ግዜኡን ኣብ ሰዓቱን ክነመሓላልፈልኩም ስለ ዘይከኣልና ብልቢ ይቕሬታ። ንሎሚ ሒዝናልኩም መጺና ዘለና ኣርእስቲ፣ ኣርእስቲ ሰላም ኮይኑ፣ ኣቶ ሃይለ ሰሎሙን ክቡር ዕዱም ጋሻና ሒዘልኩም መጺአ ኣለኹ። ሰናይ ምክትታል። ሰላም፣ ሰላም። እዚ ናይና ዜና ማለት ናይ ሓበሻ። ከመይ ውዒልኩም? ናይ ሎሚ ሓበሻ። ዓንቲ ሒዘልኩም መጺአ ዘለኹ ከኣኒ ሓፍትና ዊንታ ተፋቲሓ ኣላ። እቲ ዘፋትሓ ምኽንያት እንታይ እዩ? ብኸመይ ተፋቲሓ? ወሊዳ ድያ? ድሕሪኡ ኸ ቀጺላ ድያ? ካልእ ነሽ፣ ነሽ። ሰብኣይ ኣለዋ ድዩ? ህይወታ ከመይ ትመርሕ ኣላ? ሒዝናልኩም ቀሪብና ኣለና። ሰናይ ምክትታል። ብዝሓለፈ ኣብ ዝተኸታተልናዮ ናይ ኩነታት ኣየር ኣዝዩ ከቢድ ነይሩ። ሕጂ ግን ጽቡቕ ኣሎ። ንዝመጽእ እውን ጽቡቕ እዩ ዘርእየና ዘሎ። ብጣዕሚ ጽቡቕ ኣሎ። ሰላም፣ ከመይ ውዒልኩም? ናይ ሎማዓንቲ ዜናና ሒዘልኩም ቀሪበ ዘለኹ ሰናይ ተመሪዓ ኣላ። ምስ መን ተመሪዓ፣ ኣበይ ተመሪዓ፣ ኣበይ ተላልዮም፣ ኩሉ ሒዝናልኩም ቀሪብና ኣለና። ሰናይ ምክትታል። ድሕሪኡ ኸ ነይርዋ ድዩ ሰብኣይ፣ ዓርኪ ነይርዋ ድዩ? ኣበይ ትነብር ነይራ? እንታይ ትበልዕ ነይራ? ሒዝናልኩም ቀሪብና ኣለና። ግን ንሕና እኮ ምንም ኣይበደልናይ። ማለት ሕዚ ኣመዲ እዚ ኦድየንስ ከምኡ ኢሉ ፈትዩ። ተረዲኩም ድዩ? እዚ ሓደ ሰብስ ካብ ዓዲ ጽቡቕ ኣሎ፣ ህምስታት እኒኦ፣ ህምስታት እኒኦ፣ ህምስታት እኒኦ ኢልካ ካብ ፖስት ትገብረሉስ፣ በቃ እዚ ኔጌቲቭ ዝኾነ ኢከለ ከም ዝተመርዓ፣ ኢከለ ከም ዝተፋቲሓ፣ ኢከለ ከም ዝተባሂላ ከምኡ እዩ ዝፈትዩ። እና እዚኣ ኣይትሓዙልና ኢለ ኢለ ሓስብ። ወይ ኣነ ሽሮ፣ ወይ ኣነ ሽሮ፣ ንወዲ ሰብ ብ5 ሳንቲም ለሊኽ ሙሉእ ኣስፊረ፣ ሓሙሽተ ጣይታ ኣስፊረ ሽሮ፣ ዘድሮ፣ ሽሮ ዝበለጸ ሬዋ። ሕብሪ ዘለኒ ካብ ኣጻብሕ መግብታት፣ ንኹርምቲ ከየሸጎርኩ ሰተት ኢለ ዝኣቱ መዓንጣታት። ምክንያቱ ምስ ቴኪኒ ገለ ተድልየኒ እያ። ክስራሕ ከለኹ ኣብ ድስቲ፣ ኣብ ጻሕሊ ክብል ትዕትዕ፣ ብኣፎም ገዲፎም ብእዛኖም ቃሕታ ልዛ የውፁ ብምስማዕ ኢሉ። እታ ቃሕታ ምሻላ እወ ኣላ። ክስራሕ ከለኹ ኣብ ድስቲ ክብል ትዕትዕ። እወ። ትዕትዕ ኢላ ሽሮ፣ ሽሮ እናበለ ኩሉ ዘይመንወኒ፣ ጥዑም መኣዛ መቐረት ዘለኒ እዩ ድብል ዘሎ ሕጂ። እወ። ንሱ እዩ ምስክር መቐረተይ፣ ዓለም መሪጹኒ ከገልግል ንህዝበይ። ሽሮ፣ እስኪ ሽሮ ትፈትይዋ ሰባት ላይክ ላገበርኩም እስኪ። ሓበሻ ሰብ ከመይ ኣለኹም? ሶ ሎማዓንቲ ናተይ ዌዲንግ ደይ እዩ። ኦኬ፣ ፕሪቴንድ ግበር። ሕጂ ብዙሕ ሰብ ክመጽእ እዮም። እሺ። ብዙሓት ሰብኣይ ሓሊፍላ። ሰብኣይ እሺ። እግረይ ምሽለካ እግረይ ደረሶ። ሰቢሩ። እተ እግረይ ድረሶ። በስመ ኣብ ወወልድ ወመንፈስ ቅዱስ። ኧረ ዝንያ ሰብ በቃ ተዕብደና እያ። ኧረ፣ ኧረ፣ ኧረ። ኣነስ፣ ኧረ በይዛኹም፣ በይዛኹም። ኣበይ ኣላ እዛ ጓል? ብቻ ኣይፈለጥኳ፣ ኣበይ ከም ዘላ እሞ፣ በቃ ተሓበርዋ፣ እዚ ሓበሻ ወዲ ደልያ እኒኣ እና፣ ተሓበርዋ። ና ይፃወቱ፣ ይሰትዩ፣ እንጀራ ይበልዑ። ኣንታ፣ ኪድ እንጀራ ኣምፅኣለይ፣ ሳምታ ኣብኡ ኮፍ ኢልካ ትረአኒ። እወ። ሕዚ ሒዝኻ ከም ዝበልክዮስ መን ኢሉ ክቀጥየኪ? ማርያም? እዋ። ኧረ፣ ኧረ። ጥራይ ወርቂ ኣብ ርእሰይ ገይረለይ፣ ኣብ ክዳነይ ወርቂ። እግረይ ዶ ተለለይ እንዶ? ድረቶ እግረ ሓሚኒ። ዋ። እወ፣ ምስኪን እየ ረኺበ፣ ምስኪን ክኸውን እዩ። ዝዳለኹ ግበር እኮ ክገብር እዩ። ማርያም፣ ከምዚ ዓይነት ወዲ ተግኒያ፣ በቃ ኣነ ተዓዲላ ኣይኮነን። በይ ምንም ካልእ ነገር ክብል ኣይኽእል። ቀልጥፍ እንዶ። ታስእ። እወ፣ ረኺበ ማለት ይሕገዝ ከምዚ ሰብ። ኣነ ንሱ ኮፍ ኢሉ ጸግዐ ይልእኾ ይውዕል። ተስእ እንዶ። እግዚኣብሔር ነምዚ ዓይነት ወዲ ማለት እዩ ሞግዚት ኢኸ ገዚአ ከምፂኸ እምበይ፣ ከምዚ ዓይነት ወዲ ሓበሻ ወዲ የለይ። በፍጹም የለይ። ብስሩ፣ ብስሩ፣ ብስሩ የለይ። ዋ፣ ተስእ፣ ቅዲ እግሪ ሕፀኒ፣ ቅዲ እንጀራ ምፀለይ። ዋ፣ ዘመን ተገምጢሉ እቱም ሰባት። እዚ ወዲ፣ ወዲ፣ ወዲ ከም ሉላ ይበሃል። ማለት ቀደሞም እዮም፣ ንኣዴታትናስ፣ እዞም ወለድናስ እግሮም ይሓፅኦም ምናምን ምናምን ብደንብ ትሪት ይገብሮም ነይረን። ሕዚ ለላ፣ እስኪ ላቐፀና። ኣነ ምንም ክርደን የኻለኒ እዚ ነገር። እምነት ንኣብነት እያ። ስቕ ኢሉ ምሕዝነት ድገብር ኣሎ። ንዓይ ግን ሓላፍነት እዩ ነያ። ምሳኺ ክላለ ብዙሕ መሓዙት የብለይ ንኣብነት። መሓዛይ ኣላ ንኣብነት ነዊሕ ዓመት ዝገበረት ምሳይ እብላ እየ። ጠቕመኪ ኣለኹ ድየ? ነዊሕ ዓመት ጌርና ገለገለ ደይኮነ? እንድሕር ደኣ ደይሕጉስቲ ኣላ ነያ ተቋርጾ። ኣበይ ዘሎ ምሕዝነት እዩ? ንያት እንድሕር ደኣ ንዓኺ ብድለኪ ኣለኹ ኮይነ ወይ ጽቡቕ ደይስምዓኪ እንድሕር ኣሎ ኮይኑ ምሳይ ኮይኑ ሰብ ክሕጎስ እደሊ ንያት። ንዓይ ተላሊኺ ንያት ወይ ዮርዳኖስ ኳዕ ተላለኹኺ። እንኳዕ ኣብ ህይወተይ መጻኺ። እዚኣ ክትብለኒ እየ ዝደሊ። እዚኣ ናተይ ስራሕ እያ ንያት። ናትኪ ስራሕ እያ፣ ናትኪ ስራሕ ኣብ ህይወተይ እንታይ ትገብሪ? ናትኪ ስራሕ እዩ። ጥራሕ እቲ ሰብ እንድሕር ደኣ በዲልኪ ኮይኑ ንያት ወይ ከዓ እንድሕር ደኣ ደይእሙን ኮይኑ ንኣብነት ንበሎ፣ ኣሚንክኒ ኣለኺ ምሽ ንያተይ? ሕጂ እንድሕር በዲለኪ እንታይ ኢኺ ክትገብሪ? እዋ ዮርዳኖስ ኣይእምንትን እያ ኢልኪ ትገድፍኒ። ካልእ ጓል ጥዒቲ ከዓ ትላለይ ሽዑ። እቲ ጸገም እንታይ እዩ? ኣብ ባይታ ከዓ ደሎ ኣነ ተበዲለኪ ንያት ሽዑ ትፈርሒ። ኩለን እንደ ደኣ ከምኡ እኮ ትገብረኒ። እዚ ትራውማ እዚ ክወፃልካ ንያት ብዙሕ እዩ ዝወስድ። ከምኡ ኢለኪ እየ በቃ። ነዊሕ ወሲድለይ ንያት ካብኡ ክወፅእ። ነዊሕ ወሲድለይ ካብኡ ክወፅእ። ነዊሕ፣ ነዊሕ፣ ነዊሕ ወሲድለይ ኢለኪ እየ። እዚ ከዓ ኣብ ኣተሓሳስባ እዩ ትዕርዮ። ሓቂ እያ፣ ባይዙ እያ። ትገርም ሓሳብ እዩ። ገዲፈካ ኣይከይድን ክትብለኒ ኮላ ዝኣምና ነደይ ጥራይ። ምኽንያቱ እቶም ካልኦት ብዙሕ ነገር ጌርካሎም፣ ብዙሕ ነገር ዋጋ ከፊልካሎም፣ ግን ሓንቲ መዓልቲ ከተጉድለሎም ከለኻ ከምዛ ዘይገበርካሎም ገዲፎምኻ እዮም ዝኸዱ። ኣደይ፣ ቧእ፣ ንዘለኣለም ንበርለይ ዓኾ። ንዘለኣለም ትንበረልና ማርያም። ሕዚ ከምዛ ዶላ ሓቂ በቃ። ሕዚ ዝኾነ ሰብስ በቃ፣ ንኣብነት በቃ ወርሒ ሙሉእ ጽቡቕ ነገር ጌርካሉና። ካብዘን ወርሒ፣ ካብዘን 28፣ ካብዘን 28፣ ካብዘን 30 መዓልቲ፣ በቃ ሓንቲ መዓልቲ ዝኾነት ፎልት ፈው ኢልካ ንበል በቃ። ካብኡ ሰብ ብምንታይ ኣያኒ ይርኢ፣ እዛ ፎልት ብቻ ይርእየልካ። ጽቡቕ ዝገበርካዮ ነገር ምንም የርኢ። እና ኣዶ ብቻ እያ ኣብዚ ኩሉ ነገር ምንም ገዲፋትካ ዘይትኸድ ኣዶ ብቻ እያ። እና እስኪ ንኣዶታት ዕድመ ጥዕናን ይሃበን ክብል ይደሊ። ኣብዚ ለለ እስኪ ከም ሕብረተሰብ እቲ ዝበለጸ መለለይና ልዕሊ 350 ኤርትራውያን ትብለና ኣላ እዚ ናይ ሓፍትና። እስኪ ብሓደ ኮይና እዚ ቪድዮ ንረኣዮ። ንህዝቢ ዓለም ኣብ ደገን ኣብ ውሽጥን ዘለዉ ብፍላይ ድማ ንኤርትራውያን ኣሕዋተይ ማለት ኣነስ ክንዚ ዝኣክል ሰብ ኣለኒ ኣይመስለኒ። ስሩስ ከም ሰብ ኮይነስ ሰብ ክነብር ኢለ ዝሓስቦ ኣይመስለኒ። ግን ሕዚ ግን ልዕሊ 350 ኤርትራውያን ብቻ ደውሎም ልዕሊ 350 ልዕሊ 350 ኤርትራውያን እና ደውሎም ብገንዘብ ብሓገዝ ብትምህርቲ ንዚ ኩሉስ ዋ ብጣዕሚ እዩ ገሪምኒ። ግን ንዚ ክኾን ዝኸኣለ ግና ናይ መን ፃዕሪ ቅድሚያ ናይዛ ቅድስቲ ኣደይ ኣብዚ ዘላ ልእልቲ ገበሩ ናይ ወረዳ እምበኣላጀ ጉዳይ ደቂ ኣንስትዮ። ብቻ ሪስፔክት ሪስፔክት ክወኩም ይደሊ ማርያም ማለት ቀሰ ምሕጋዝ ዝመስል ነገር ዓብዪ ነገር የለ። እግዚኣብሔር በቃ ምንም ነገር ከይድካስ ማለት ንስኻ ንሓደ ሰብ ትሕግዞ ንሓደ ሰብ ፅቡቕ ነገር ትገብር ተለኻ ፈጣሪ ንዓኻ ፅቡቕ ነገር ይህበካና። እግዚኣብሔር ንዓኹም ፅቡቕ ነገር ይሃብኩም ክብለኩም ይደሊ። እስኪ ናብ ቀፃሊ ቪድዮና ንኸድ እስኪ ሸላ እናሰግን ሓደ ክልተ ቪድዮታት ኒኣ ንርአይ። ወሲድዋ ቃል እንታይ እሞ እንታይ ቀሪቦ? ምንም የቀርየ ብቻ እስኪ ኣብ ዘለለ ሸላ ወዲ ሰብ ሓንቲ ስኢና ንስኻ ከዓ ብድርብ እዋይ መከራ ኣታ መሐጎሲ ኣይትሕመቕ እስኪ በል። ሃይ ጋይስ። ረይዎ። ከመይ ኣለኩም? ጥዕናኹም? ሲንግል ኣላትኩም ኣብዚ? ያ ሲንግል ኣላ። እዛ ጎዱ ደላ ኣነ ምንም ኣይተረደኒ እኒአ ብቻ እስኪ። ያ ሲንግል ዳብል ሲንግል። ዳብል ሲንግል። ዳብል ሲንግል። እኮ ኣሎ እኮ ሓደ ዳ ሓደ እኮ ዶ ንዓኽዳ መንፀልትና ፊሊ ፊሊ። ፊሊ ዋ ፊሊ ሕደጉ ፊሊ ናብ ቤተ ክርስቲያን ተመሊሱ እዩ ናብ ቤተ ክርስቲያን ሰብ ኮይኑ እዩ። ሕዚ ንፊሊ እንትን ኣይትበልዎ። ኣካ ኣሎ ኣታ እዩ። ማፋራ እዩ። ቸ ቸ ቸ። ላላ ፋራ እንታይ ፋራ። እዚኣ ብቻ ተጠራጥረና ኣላ እያ ብደንቢ። ሽላ። እዛ ጓል እዚኣ ፎትያት እያ እኒኣ። ባት ኣብ ላይቭ ላሪእኾ ነይረ ትማሊ ምናምስ ሎማዓንቲ ለብቻ ኣትዮም ነይሮም ላሪእኾ ነይረ። ካሊእ ዓይነት ላይቭ እዩ ነይሩ። ብቻ ሎማዓንቲ ተፈላለዮም እዮም መስለን ተለይ ተሳሒተ ተፈላለዮም ማለተይስ እሳ ናብ ዝነበረቶ ስቴት ከይዳ እሱ ለለ ኣብ ለሎ ማለት እዩ። ብቻ እስኪ እዚ ይመስል ቪድዮና ናርማንት ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመፅእ ቻናል ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላጎርኩም ደቂ ዓበይቲ ፒስ ይመችኩም።